ሰላም ናይ ቻናለይ ተኸታተልቲ ከመይ ትኾኑ? ናይ ሎማዓንቲ ኣርእስተይ ሰባት ዝሓሚዩና በዚ ምኽንያት እዩ ዝብል እዩ። ሓደ ጊዜ ሰባት እንዳሓመዩ ክንሽቁረር፣ ሞራል ክንስእን፣ ክንደናገር፣ እንዳሓመዩ መንገዲ ክጠፍኣና ይገብሩና። ጽቡቕ ሽም ንኸይህልወና እውን ክገብሩ ይኽእሉ ማለት እዩ። ብነብስና ንኸይንተኣማመን ብሂወት ክንሳላቸው ይገብሩና፣ ይእድሙልና፣ እንዳሓመዩ ክንጭነቕ ይገብሩና ማለት እዩ። ኣብ ከምዚ ሰዓት እንታዩ ጥፍኣተይልና ነቶም ሰባት ክነሐጉስ ዋላ እንተፈተና እቶም ሰባት ንሕማዮም ኣይገድፉን ማለት እዩ። ንሕና እውን ዘጥፋእናዮ ወይኮላይ ዝተሰሓትናዮ ስካብ ዝጠፍኣና ንኸውን ውሽጥና ንምርምር፣ ውሽጥና ንፍትሽ፣ ንምንታይ ዝሕመ ዘለኹ፣ እንታይ ጌጋይ፣ እንታይ ጥፍኣተይልና ውሽጥና ኣብዚሕና ንፍትሽ ማለት እዩ። ውሽጥና ተፈተሽና እውን ጌጋና ምንም ጌጋ ኣይንረክብን፣ ውሽጥና ብጽቡቕ ነገር ዝተመልአ ይኸውን ማለት እዩ። ስለዚ ክቡራት ናይ ቻናለይ ተኸታተልቲ ኣብ ከምዚ ጊዜ ኣብ ከምዚ ሰዓት ሓደ ነገር ክንፈልጥ ኣለና። ሰባት ካብ መሬት ተላዒሎም ምንም ከይተጋገና ምንም ኣብኣቶም ከይበጻሕና ኣባና ዘሎ ጽቡቕ ነገር ብምርኣይ ማለት ብምቕናእ ማለት እዩ። ንሕና ኣብ ጽቡቕ መንገዲ ድሕር ኣለና ናትና መንገዲ ሪኦም ብምቕናእ ክሓሙና ከም ዝኽእሉ ክንፈልጥ ኣለና። ኣባና ብዙሕ ነገር ብዙሕ ጽቡቕ ነገር ክህሉ ይኽእል እዩ። ወሃብቲ ክንከውን ንኽእል ኢና፣ ርህሩሃት ክንከውን ንኽእል ኢና፣ ብነብስና ንተኣማመን፣ ንነብስና ንህቦ ዋጋ ጽቡቕ ክኸውን ይኽእል እዩ። ንሰባት ሓዘንቲ ክንከውን ንኽእል፣ ብብዙሕ ጽቡቕ ነገር ክግለጽ ዝኽእል ነገር ክህልወና ይኽእል። ደገናን ውሽጥናን ባላንስድ ዝኾነ ክኸውን ይኽእል ማለት እዩ። ንሰብ ክንህብ ከለና ሰብ ክሪኤልና ልና ዘይኮና መሃብ ስለ ዝሐጉሰና ኢልና ንህብ ሰባት ክንከውን ንኽእል፣ ወይ እውን ፈጣሪ መሃብ ስለ ዝፈቱ ክህብ ኣለኒ ኢልና ክንህብ ንኽእል ማለት እዩ። ነብሲ ወከፍ ንገብሮ ነገር ናይ ዕለታዊ ህይወትና ብተደጋጋሚ ንገብሮ ነገር ክኸውን ይኽእል እዩ። ኣዘውቲርና ንገብሮ ሰብ ረኣየኒ ኣይረኣየኒ ወይ ሎማዓንቲ ከምዚ መዓልቲ ኣይጠዓመንን ገለመለልና ዘይኮነ ኣዘውቲርና ተመሳሳላይ ነገር ንገብር ሰባት ክንከውን ንኽእል። ንዓና ከምኡ ስራሕ ናይ ዕለታዊ ህይወትና ክኸውን ይኽእል ማለት እዩ። ጽቡቕ ምስራሕ ናይ ዕለታዊ ህይወትና ክኸውን ይኽእል። ናይ ዕለታዊ ህይወትና ስለ ዝኾነ ንሰባት ከቕንኦም ይኽእል ኢልና ይንሓስብን ኢና። ይኮላይ በዚ መንገዲ እዚ ክሕመ ይኽእል ኢልና ኣይንሓስብን። ሰባት ግን ክሓሙና ይኽእሉ እዮም ማለት እዩ። ስለዚ ክቡራት ናይ ቻናለይ ተኸታተልቲ እዞም ሰባት ክሓሙና ዝኽእሉ መንገዲ ኣብ ጽቡቕ ናይ ህይወት መስመር እንዳሃለና ጽቡቕ እንዳሰራሕና ክሓሙና ዝኽእሉ መንገዲ ብሰለስተ ደረጃ ወይኮላይ ኣብ ሰለስተ ከፊለ ኣቐሚጠየ ኣለኹ። ሓቢርና ክንሪኡና፣ ሓቢርኩም ምሳይ ጽንሑ። ናይ መጀመርያ እንታይ እዩ? ኣብ ዘለናዮ ደረጃ ምብጻሕ ስለ ዘይክእሉ እዮም ዝሓሚና። ንሕና ብዝተፈላለየ ደረጃ ኣብ ዝኾነ ዝዓበየ ኣብ ላዕሊ ደረጃ ክንህሉ ንኽእል። ብትምህርቲ ክኸውን ይኽእል፣ ፋይናንሻል ብገንዘብ ደረጃ ክኸውን ይኽእል፣ ዝኾነ ጽቡቕ ምዕባለ ክህልወና ይኽእል፣ ውሽጥና ምዕቡል ክኸውን ይኽእል፣ ከምኡውን ዝኾነ ዝዓበየ ናይ ስራሕ ክእለት ክህልወና ይኽእል። ብኩላይ ኩሉ ጊዜ ሕጉሳት ናይ ሓጎስ ደረጃና ላዕሊ ክኸውን ይኽእል። ሰባት ኣብቲ ዘለናይ ደረጃ ምብጻሕ ከም ዘይክእሉ ምስ ፈለጡ እንታይ ይገብሩ ማለት እዮም? ይሓሙና፣ ይእድሙልና፣ ክንጭነቕ ይገብሩና፣ መንገዲ ክንስሕት ይገብሩና። ስለዚ ናይ መጀመርያ ጽቡቕ እናሃለና ጽቡቕ እናሰራሕና ብኩላይ ኣብ ዝኾነ ምዕባለ ደረጃ እንዳሃለና ሰባት ዝሓምሉና ምኽንያት ንምንታይ እዩ? ኣብ ዘለናይ ደረጃ ምብጻሕ ስለ ዘይክእሉ። እዚ እቲ ናይ መጀመርያ ማለት እዩ።
ካልኣይ እንታይ እዩ ዘለና ነገር ስለዘይ ብሎ ንሕና ዝኾነ ነገር ክህልወና ይኽእል ዝኾነ ጽቡቕ ነገር ሓደ ምሳሌ ክንወስድ ዲሲፕሊን ክህልወና ይኽእል ጽቡቕ ዝኾነ ናይ ህይወት ዲሲፕሊን ክህልወና ይኽእል ምስ ሰባት ተሰማሚዕካ ምንባር ምስ ጎረቤትካ ተኸባቢርካ ምስ ሕዋትካ ምስ ሰብኣይኪ ወይ ምስ ሰበይትካ ተሰማሚዕካ ናይ ምንባር ዲሲፕሊን ክህልወና ይኽእል ጽቡቕ ኣተሓሳስባ ክህልወና ይኽእል ሰባት ጽቡቕ ንሓስብ ባዕልና እውን ጽቡቕ ንሓስብ ሰባት ክንከውን ይኽእል ብዝተፈላለየ ነገር ክግለጽ ዝኽእል ጽባቐ ክህልወና ይኽእል ማለት እዩ ሕያውነት ክህልወና ይኽእል ንሰባት ርህሩሃት ክንከውን ንኽእል ስለዚ ሰባት እዚ ዘለና ነገር ስለዘይብሎምን ክሓምዩና ይኽእሉ ሽምና ክጥፍእዎ ይፍትኑ ኣባና ጽቡቕ ነገር እዩ ዘሎ ንሕና ጽቡቕ ከም ንሰርሕ ኢና ንፈልጥ እሶም ግን ካብቲ ዘለናየ ህይወት ተደናጊርና ወይ ክንደናገር ዝተደናገረ ህይወት ንኽህልወና እንታይ ይገብሩና ማለት እዩ ይሓምዩና ንገብሮ ዘለና ትክክል ዲ ትክክል ኣይኮነን ኢልና ንኽንደናገር ወይ ንኽንገድፎ እቲ ንገብሮ ዘለና ነገር ንኽንገድፎ ፈሊጦም እንታይ ይገብሩና ማለት እዩ ይሓምዩና ካብ ቅንዓት ተላዓለ ነገር እዩ ማለት እዩ ይቐንኡ በስ መንገድና ንዓና ሓምዮም ናብ ዘይኮነ መንገዲ ወይ ካብቲ ሒዝናዮ ዘለና ጽቡቕ መንገዲ ንኽንወፅእ ይገብሩና ማለት እዩ እቲ ሳልሳይ ከዓ እንታይ እዩ ናይ ህይወትና መንገዲ ሒዝናዮ ዘለና ናይ ህይወትና መንገዲ ምቕዳሕ እንድሕር ዘይክኢሎም ክሓምዩና ይኽእሉ እዮም ማለት እዩ ጽቡቕ ናይ ህይወት መንገዲ ክህልወና ይኽእል እዚ ጽቡቕ ናይ ህይወት መንገዲ ንዕኦም የቕንኦም እሞ ምስ ኣቕንኦም ይሓምዩና ኩሉ ሰብ ነናይ ባዕሉ ዝኾነ ናይ ህይወት መንገዲ ኣለዎ ኣብቲ ዘለዎ ኣብቲ ርእሲ ዘለዎ ጽቡቕ ናይ ህይወት መንገዲ ኣብ ካልኦት ሰባት ኮላይ ጽቡቕ እንድሕር እንታይ ይገብር ይቐድሕ ቀዲሑ በቲ መንገዲ ኮላይ ተወሳኺ ገይሩ በቲ መንገዲ ይኸይድ ማለት እዩ በቲ ሓድሽ ካብ ሰባት ዝለመዶ ጽቡቕ መንገዲ እዞም ናይ ምሕማይ ሽግር ዘለዎም ሰባት እንታይም ዝገብሩ ኣክንዲ ኻባና ቀዲሖም እቲ ናና ጽቡቕ ነገር ተለማምዶም ኣክንዲ ዘማዕብልዎ እንታይ ይገብሩ ንዓና ሓምዮም ናብቲ ናታቶም ደረጃ ከውርዱና ይፍትኑ ማለት እዩ ካብቲ ሒዝናዮ ዘለና ጽቡቕ ናይ ህይወት መስመር ሓምዮም ኣዳናጊሮም ሽምና ጥፊኦም ወይ ኣዲሞሙልና ካብቲ መንገድና ከውፁና ይፍትኑ ስለዚ ሳልሳይ እንታይ እዩ ናይ ህይወትና መንገዲ ምቕዳሕ ስለዘይክእሉ እዮም ዝሓምዩና ማለት እዩ ስለዚ ብዙሕ ግዜ ብዙሕ ነገርና ጽቡቕ እንድሕር ኮይኑ ብሰባት ኣብዚሕና ከም ንሕምነ ኣርእስቲ ከም ንኸውን ክንፈልጥ ኣለና ናይ ሰባት ኣጀንዳ ከም ንኸውን ክንፈልጥ ኣለና ማለት እዩ ስለዚ ተሓመና ዝተጋገና ክመስለና የብሉ ኩሉ ግዜ ጽቡቕ መስመር ናይ ህይወት እንድሕር ኣለና ሰባት ክሓምዩና ከም ዝኽእሉ ክንፈልጥ ኣለና ስለዚ ክቡራት ናይ ቻናለይ ተኸታተልቲ ከም ዝረኸብክዎ ነገር እዩ ምናልባት ንሓደ ሓዲኹም ከም መዘኻኸሪ ክኾነኩም ይኽእል እዩ ንሓደ ሓዴና ከዓ ከም ምኽሪ ክኾነና እውን ይኽእል እዩ ማለት እዩ ስለዚ ብዘቕረብክዎ ነገር ዝተሰማዕኩም ነገር ኣብ ኮሜንት ጽሓፉለይ ላይክ ግበሩ ጠቃሚ ኮይኑ ተረኺብኩሞ ከዓ ንኻልኦት ሰባት ሼር ግበሩ ሓደሽቲ ዝኾንኩም ናይ ቻናለይ ተኸታተልቲ ከዓ ሰብስክራይብ ግበሩ ሓቢርኩም ሳይ ስለ ዝጸናሕኩም ኣዝየ ዘመስግን ይቐኒለይ ኣብ ቀጻላይ ብኻልእ መደባት ክንራኸብ ኢና ሰላም